ቀጽሉ ኣሕዋተይ። ራሕርሑ። የሱስ ናይ ልቢ የሱስ ክርስቶስ ያለኹም ርሕሩሓት ንኹን። ጠሚዩ እዩ ሓወይ በሉ። ጠሚያ ሓፍተይ። መከራ እዩ በዚሕዎ ሓወይ በሉ። ፍርዲ ይኸን። ማርያምን ዮሴፍን የሱስ ምስኦም ዘሎ መሲልዎም ተጓዒዞም። ኣብ ጥቕኦም ምስቶም ምስኦም ዝኸዱ ዘለዉ ህዝቢ ዘለዉ መሲልዎም ተጓዒዞም። ምስ ሰኣንዎ ግን ተመሊሶም ኣሕዋተይ። ሃሌሉያ። ጎይታ ተዛረበኒ በሉ። ብዘይ ድምፅኻ ምጉዓዝ ይኣኽለኒ እንታይ እግዚኣብሔር በሉ። ኣታ ጎይታ ብሕልፍኛይ ተራኸብ በልዎ። ዓመታት ምቑጻር ምእንታን ክተርፈኒ እግዚኣብሔር ህያውነትካ እናረኣኹ እናጠዓምኩ ክነብር። ረኣዩን ጣዕሙን ከም ዝበለ ቃልካ ጎይታ ድምፅኻ ሎማዓንቲ ይፍሰስ። ተስፋ ንዝቖረጸት ነፍሲ ዘለምልም ድምፂ፣ ኣብ ጸልማት ንዘሎ ብርሃን ዝኸውን ድምፂ፣ ናይ ውሽጢ ዝርዳእ ድምፂ፣ ማንም ክርድኦ ዘይክእል ሰንጢቕካ ትፈልጥ ድምፂ፣ ነዛ ዝፈጠርካያ ነፍሲ ተህድኣ ንስኻ በይንኻ ኢኻ ኣምላኽ። እውቅና ንሰጥሃለን ጌታ ሆይ። ገብቶን ተረድቶን ሃይማኖት ይቅርብን እግዚኣብሔር ሆይ፣ አልፈልግም። ሄድን እኮ፣ ተጓዝን እኮ፣ ሮጥን እኮ፣ አልፈልግም በሉት፣ ይቅርብኝ። ሃሌሉያ። እግዚኣብሔር ድምፅ፣ ናይ ጎይታ ድምፂ እደሊ ኣለኹ በልዎ። ዘውርደኒ፣ ትሕት ዘብለኒ። የሱስ ጎይታ እዩ። ምምጻእ ጎይታ ጥራይ እያ ንነፍሲ ዘዕርፎ። ኣሜን። ምምጻእ ናይ ሰብ ለውጢ የብሉን። እንዲያም ድርቀት እዩ ዝገብር። ምምጻእ ናይ ሰብ ምንም ለውጢ የብሉን። እግዚኣብሔር ክመጽእ ከሎ ግን ኣነ በቲ ዝርእዮ እየ ዝፈርድ። ሰብ ከምኡ እዩ። ጽቡቕ ዝቐየረ ሰብ ዋው ጽቡቕ ኣሎ ክብል ይኽእል እዩ። ንዓይ ኣብዚኣ ትርእዩኒ ኣለኹም ጽቡቕ ኣሎ ክትብሉ ትኽእል እዩ። እግዚኣብሔር ግን ንውሽጠይ ናይ ምርኣይ ሓይሊ ስለ ዘለዎ ንውሽጢ ገጽ ሰብ ርእዩ ዘይፈርድ። ሃሌሉያ። ድኻምኩም ርእየ ቀልጢፈ ክፈርድ እኽእል እየ። ድኻምኩም ርእዩ ክድንግጽ ዝኽእል ብጀካ እግዚኣብሔር ካልእ ከዕርፍ ዝኽእል ሰብ የለን ኣሕዋተይ። ድምፂ ኣምላኽ እንተዘይኮይኑ ንነፍሲ ክመልሳ ዝኽእል የለን። ንዝጠፍአ ክመልስ ዝኽእል እንኳን ሰብ ኣይክእልን። ድላይኩም ማዕዳ ማዕዱ፣ ድላይኩም ግንሑ። ካብ ሰብ ዝኾነ ድምፂ ንሰብ ኣይመልስን። ካብ ኣምላኽ ዝኾነ ግን ይመልስ እዩ። እግዚኣብሔር እንተቑሰለና እኳ ይፍውሰና እዩ። ኣሜን። ኣሜን። ንሱ እንተሕመመና እኳ ይመልሰና እዩ። ኣሜን። ኢየሱስ ጎይታ እዩ። ኣሜን። ናይ እግዚኣብሔር ቃል ክንርኢ ኢና ሎማዓንቲ። ተመለስ። ሃሌሉያ። ኢየሱስ ጎይታ እዩ። ተመለስ። ናብ ህልውና ኣምላኽ ተመለስ። ኣብ ጎንኹም ንዘሎ ናብቲ ህልውና ኣምላኽ ተመለስ በልዎ። ጃስት ልምዲ ዘይኮነስ ተረዲእና ተመለስ። ናብቲ ዋናኻ ተመለስ። ኢየሱስ ጎይታ እዩ። ንእስራኤል ከምኡ ኢሉ ናብታ ዝተፈንጫሕካላ ከውሒ ተመለስ ኢሉ። ኣነ ጉንዲ ወይኒ እየ ኢሉ፣ ተኻሊኣ ኣቦ እዩ። ንስኻትኩም ድማ ኣባይ ተተኺልኩም ኣለኹም። ንሕና ቆጽሊ እምበር ጉንዲ ናይ ምዃን ተኽእሎ የብልና። ካብኣ እንተወፂኻ ረጊፍካ ኢኻ ትተርፍ። ስለዚ ናብቲ ዋና ምምላስ የድልየና ኣሎ፣ ናብ ህልውና ኣምላኽ፣ ናብቲ ፈውሲ ዘለዎ፣ ናብቲ ዕረፍቲ ዘለዎ፣ ናብቲ ምስሉ ዘለዎ፣ ናብቲ ማንነቱ ዘለዎ። ኢየሱስ ጎይታ እዩ። ናብቲ ኩሉ ከረስዕ ዝኽእል ኣምላኽ። ዋጋ የኽፍል እዩ ምምላስ። ጎቢዝና ዓቢና ኣብ ዝበለናሉ እንደገና ምምላስ ዋጋ የኽፍል እዩ። ግዲ የለን፣ ቆልዑት ኮይና ዝሓዝናዮ ኩሉ ደርቢና ንመለስ። ኣብ ምምላስ ፈውሲ ኣሎ። ፈውሲ ዝሰኣንናዮ ኣሕዋተይ ኣርሒቕና ስለ ዝኸድና ኢና። መከራ ዝበዝሐ ኣርሒቕና ስለ ዝኸድና ኢና። ሰይጣን ኣብ ህይወትና፣ ኣብ ናብራና፣ ውሉድና፣ ኣብ ሓዳርና ስፍራ ዝረኸበ ኣርሒቕና ስለ ዝኸድና እዩ። ህልውና እግዚኣብሔር ረሲዕና፣ ሕልፍኛና ባዶ። ሎማዓንቲ እግዚኣብሔር ክመልሰና እዩ። ኣሜን። ኢየሱስ ጎይታ እዩ። ኣሜን። ኣሜን። ቀጨውጨው ዘብል ቃላት እኳ እንተመሰለ ግን ነብስና ጥራይ ትድሓን፣ ፈውሲ ትርከብ። ኢየሱስ ጎይታ እዩ። ኣሜን። ጠሓስ ካብ ዝብለካ ተመለስ እንተበለካ እግዚኣብሔር ሓይሽ። ናበይ ክንጥሕስ? ጠሓስ ጥሒስና፣ ጥሒስና፣ ጥሒስና ይኸው ገደል ቀሪብና። ንመለስ ኣሕዋተይ። እግዚኣብሔር ኣብ ህይወትና ምእንታን ክኸብር ንመለስ። ኣሜን። የሱስ ጎይታ እዩ። ምምላስ ከም ብሓድሽ ዘጀምረካ እዩ ዝመስል፣ ግን ንዓመታት ዝኸድካዮ ዝጠፍኣካ ምርኮ ሒዙ እዩ እንደገና ዘውጻካ። ካብ ዜሮ ምጅማር ንዓመታት ዝሰኣንካዮም ኣንበጣን ኩብኩብታን ዝበልዐኦ ዓመታትካ እንደገና ሓዲሱ ብኽብሪ እዩ ዘውጽእ። ንምንታይ ኢና ንምለስ? ካበይ ኢና ኸ ንምለስ ክትብሉኒ ትኽእሉ ኢኹም። ንምለሶ ተስፋ ስለ ዝቖረጽና፣ ኣርሒቕና ስለ ዝኸድና፣ ምድሓንና እዩ ኢልና ዝተኣመንናዮ ጎይታ ኣብ ዝኾነ ግዜ ዝሰኣንናዮ ስለ ዝመሰለና፣ ምስኡ ዝጀመርናዮ ጉዕዞ ምድረ በዳ ስለ ዝኾነና። ያ ብርግጽ እዩ። ኩሉ ስለ ዝመልኣልና ኣይኮናን ርሒቕና ኸይድና፣ ስለ ዝጎደለና እዩ፣ ስለ ዝሓመምና እዩ፣ ተስፋ ስለ ዝቖረጽና እዩ። ዝኣተወልና ኪዳን ዝጠፋእና ክሳብ ዝመስለና እዩ። ጎይታ ክሳብ ዘየለ ዝመስለና እዩ። ምድሓን ስለ ዝደንጎየና ኢና ርሒቕና። ይፈልጥ እዩ ጎይታ። ይፈልጥ እዩ እግዚኣብሔር። ኣምላኽ ነቲ 99 ገዲፉ ነቲ ሓደ ዝኸይድ ንምንታይ ምዃኑ ትፈልጡ? ይፈልጥ እዩ ናይ ምኻዱ ዕላማ። ንሕና ኢና ጽጋብ ንብሎ ንኸውን፣ ንሕና ኢና ባክ ገይሩ ክንብሎ ንኽእል ንኸውን፣ ንሕና ኢና ኣርሒቑ ክንብሎ ንኽእል። እግዚኣብሔር ግን ይፈልጥ እዩ። ሕማምካ ይፈልጦ፣ ቃንዛኻ ይፈልጦ፣ ድኻምካ ይፈልጦ። ካብ ቤተልሔምሲ ሰብ መሲልዎ ብብዙሕ መከራ እንተዘይኮይኑ እንታይ ኮይኑ እሞ ክወጽእ? ቤተልሔም እኮ ቀጽሪ ኣምላኽ እያ። ቤተልሔም እኮ ከተማ ኣምላኽ እያ። ቤተልሔም እኮ ሕፎ ኣምላኽ ማሚቕካ እትነብረላ ስፍራ እያ። ኣብ ቤትልሔም ሰይጣን ብዙሕ ፈቲኑ ኣምላኽ ከም ዘየለ ከምስለካ ከሎ፣ ሽዑ ካብ ቤትልሔም ምውጻእ ትጅምር። ሃዋርያት ንየሱስ ክርስቶስ ኩሉ ገዲፎም ስዒቦሞ። ዘድሕነና ንጉስ ኣሎ ኢሎሞ። ንርእሱ ከቢሩ ንዓና ኣብዛ ምድሪ ከኽብረና ኢሎም ተስፋ ገይሮም። ኣብ ናይ ዘላለም መንግስቱ ድማ ምስኡ ክሸመና ኢሎም። ምስኡ ጉያ ጉያ ህይወት ተኣምራት ነይሩ፣ ኣገልግሎት ነይሩ፣ ዕረፍቲ ነይሩ። ዘለዎም ኩሉ ጠንጢኖም ናይ ክብሪ ጉዕዞ እዮም ጀሚሮም። ምስ ጎይታ ክንጅምር ከለና ዘለና ኩሉ ገዲፍና ኢና ስዒብናዮ። ናይ ክብሪ ጉዕዞ ኢና ጀሚርና። ተስፋ ነይርና፣ ንሪኦ፣ ንጭብጦ። ኣብ ማእከልና ብዙሓት እየ ዝርኢ ዘለኹ። ተስፋ ኣሎኒ ኢልኩም ዝጀመርኩሞ ጉዕዞ ግን ምድረ በዳ ዝኾነኩም። ሃዋርያት ንየሱስ ክሳብ መወዳእታ ኣብ መንግስቱ፣ ኣብዚኣ ጥራይ ዘይኮነስ ኣብታ ትመጽእ መንግስቱ እውን እንዳበሉ፣ እንዳተኸራኸሩ፣ ገሊኦም ኣብ መንግስትኻ ብየማንካ ብጸጋምካ እንዳበሉ፣ ገሊኦም ኣነ ዓቢ እንዳበሉ፣ ገሊኦም እዚ እንዳበሉ፣ ነዛ ምድሪ ጥራይ ዘይኮነስ ነታ ትመጽእ ናይ ዘላለም ህይወት ንርእሱ ኣዝዮም ከም ዝኸብሩ ተረዲእዎም፣ ስዒቦሞ፣ ኣገልጊሎሞ። ደሓር ግን መድሓኒኦም ሞይቱ። ዝረኣይዎ፣ ዝድህስስዎ፣ ዝጭብጥዎ ኢየሱስ ሓደ ግዜ ሞይቱ። መንፈስ ቅዱስ ኣብ ውሽጥኹም እንታይ ይብለኩም ኣሎ ኣሕዋተይ ኢሎም? ህልውና ኣምላኽ ኣብ ውሽጥኹም ኣሎ፣ ፍኒሕኒሕ ይብል ኣሎ፣ ይንቀሳቐስ ኣሎ። ድምፂ ኣምላኽ ኣብ ኤደን ገነት ከም ዝመላለስ ነበረ። ከምቲ ቀደም፣ ከምቲ መጀመርታኹም፣ ከምቲ ኣብ ህልውና ኣምላኽ ክትነብሩ ከለኹም ተድምፅዎ ዝነበርኩም ይመላለስ ኣሎ ወይስ ተስፋኹም እዩ ሞይቱ? ተስፋና እዩ፣ ተስፋ እዩ ሞይቱ ኣሕዋተይ። ዝጭብጥዎ ዝድህስስዎ ዝነበሩ መሪሕዎም ዝኣቱ ዝወፅእ ኢየሱስ ሓደ ግዜ በታ ናይታ ግዜ እቲኣ ነገስታት ዝነበሩ፣ ክኢላታት ዝነበሩ፣ ሓያላት ዝነበሩ ተወሲዱ፣ ተወሲዱ፣ ተቓሊሉ፣ ተቐጺዑ፣ ተገፊዑ፣ ሞይቱ ድማ ኣዒንቱ እናረኣየ። ሽዑ ሃዋርያት ፍርሃት ነጊስዎም፣ ተስፋ ቆሪጾም። ተስፋ ዘቑረጸካ ነገር እንታይ እዩ? እግዚኣብሔር ይፈልጦ እዩ። ስለዚ ኢኻ ዝጨበጥካዮ ነገር እናሞተ፣ እናሞተ፣ እናሞተ ምስ ከደ ካብ ቤትልሔም ምውጻእ ዝጀመርካ። ሃዋርያት እዚ ገይሮም ኣሕዋተይ፣ ንጎይታ ክሳብ መወዳእታ ንስዕበካ እምበር መን ክኽሕደካ እናበሉ ዝፍክሩ ዝነበሩ፣ ብህያውነቱ ከሎ ጉያ ጉያ ዝነበሩ፣ የሱስ ምስ ሰኣንዎ ፍርሃት ነጊሱ። ናይ እግዚኣብሔር ቃል ከንብብ እየ እሞ ብኡ ሓቢርና ክንርኢ ኢና። ሉቃስ 24:17 ዘሎ ቃል ቀልጢፈ ሓጺር ቃል ኣምላኽ ኣካፊልና ናብ ጸሎት ክንከይድ ኢና ሎማዓንቲ። ሉቃስ 24። ካብ 17 ዘሎ። ከንብቦ እየ ብሽም የሱስ። ንሱ ድማ፣ "እዚ እናኸድኩም እናጓሄኹም ንሓድሕድኩም እትዘራረብሉ ዘረባስ እንታይ እዩ?" በሎም። እቲ ሓደ ካብኦም ቄሎስ ዝስሙ፣ "በዘን መዓልታት እዚኣተን ነዚ ኣብ የሩሳሌም ዝኾነ ነገር ዘይትፈልጥሲ፣ ንስኻ በይንኻ ኣብኣ ጋሻ ኢኻ?" ኢሉ መለሰሉ። ንሱ ኸኣ፣ "እንታይ እዩ?" በሎ። ንሳቶም በልዎ፣ "እዚ ናይ የሱስ ናዝራዊ ነገር፣ ኣብ ቅድሚ ኣምላኽ ኩሉ ህዝቢ ብግብርን ቃልን ከኣ ነቢ ዝነበረ ሰብኣይ፣ ሊቃውንትን ካህናትን ዓበይትታትን ንፍርዲ ሞት ኣሕሊፎም ከም ዝሃብዎ፣ ከም ዝሰቐልዎ። ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና። ምስናይዚ ኩሉ ኸኣ እዚ ካብ ዝኸውን ሎሚ ሳልሳይ መዓልቲ እዩ። ንሕና ግና እንታይ ንገብር ኔርና? ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና።" ሃሌሉያ። ኣብ ቅድሚ ኣምላኽን ኣብ ቅድሚ ሰባትን ዓብዪ ዝነበረ ነቢ፣ መምህርና ዝነበረ፣ ፈዋሲና ዝነበረ፣ ኣኽባሪና ዝነበረ፣ ሞጎስና ዝነበረ፣ ክንወጽእ ከለና ቀቅድመና ዝወጽእ ዝነበረ፣ ናይ ተኣምራት ኣምላኽ ዝነበረ፣ ንብዙሓት ዕረፍቲ ኮይኑ ዝነበረ፣ ንሕና እንኳን እሱ ስለ ንብዙሓት ዘዕረፈ፣ ንሕና እንኳን ኣብ ጸልማት ዘለዉ ሰባት ምዕራፍ ከመይ ከም ዝኾነ ዝመሃረና። ሃዋርያት ኪዱ ኣጋንንቲ ውጽኡ ኢሉ ምሂርዎም እዩ። ወንጌል ክሰብኩ ነጊርዎም እዩ። ብዙሓት ብሃዋርያት ይፍወሱ ነይሮም እዮም፣ ካብ ጸልማት ይወጹ ነይሮም እዮም። እዚ ንእስራኤል ተስፋኣ እዩ ኢልና ተስፋ እንገብሮ ዝነበርና፣ ብኢድ ናይዛ ዘመን እዚኣስ፣ ብኢድ ገፋዕቲ፣ ብኢድ ሓያላት ተወሲዱ የሱስ ሞይቱ። ጎይታ ዝሃበካ እትሪኦ፣ እትጭብጦ፣ ትድህስሶ ዝነበርካ ህያው ዝነበረ ነገር ብሰብ ግዜ ድዩ ሞይቱ? ርእስኻ ዲኻ ቀቲልካዮ? ካብ መከራ ዝተላዕለ ድዩ? ሓያላት ድዮም ዘሪፎሞ? ተስፋ ዝገበርካዮ ነገር፣ ዝጨበጥካዮ ነገር ተወሲዱ፣ ተረጊጹ፣ ተቐቲሉ። ኣብ መንገዶም እዩ ጎይታ ዘዛርቦም ዘሎ። ጎይታ ካብ ቤተልሔም ወፂኦም እናኸዱ ከለዉ እዩ፣ "እዚ እናጓሃኹም ንሓድሕድኩም እትዘራረብሉ ዘለኹምሲ እንታይ እዩ?" ጓሂ እንተዘይመፂኡ ፈውሲ የለን። ጓሂ እንተዘይመፂኡ ምምላስ የለን። ግሂኻ ኣለኻ፣ ተስፋ ቆሪፅካ ኣለኻ፣ ሽዑ ምምላስ ክትውስን ኢኻ። መሊስካ ብጭካነ ጽቡቕ ዘለኻ መሲልካ ትርሕቕ እንተሃሊኻ ግን ፈውሲ የለን። እንኳዕ መጸ ጓሂ በልዎ፣ ሽግር የለን። እናጓሃኻ ሓዘንካ ኣብ ቅድሚ ኣምላኽ ምጻዮ። እናጓሃኻ ሓዘንካ ንሓውኻ ኣካፍሎ። እናጓሃኻ ድርቀትካ ንበዓልቲ ቤትካ ኣካፍላ፣ ንሰብኣይኪ ኣካፍልዮ። ሽግረይ ረኣዮ፣ ተስፋ ዝገበርኩሉ ነገር ሞይቱ የለን። የሱስ፣ ኣነ እንተ ዝኸውን ነይረ፣ ኣብ ግዜ ጽቡቐይ ኩሉ ተኸቲልኩምኒ፣ ክነግስ ከለኹ ኣናጊስኩምኒ፣ ተኣምር ክሰርሕ ከለኹ ኣጨብጪብኩምለይ፣ ሎሚ ብገፋዕቲ ምስ ተወሰድኩ ክሒድኩምኒ ምበልክዎም ነይረ፣ ናተይ ደቂ መዝሙር ተዝኾኑ ነይሮም። ጎይታ ግን ጎይታ እዩ። ኣሜን። ጎይታ ብህይወትካ ብኸምኡ ይኮነን ዝመጽእ። ሞቲቭ ዝርዳእ ጎይታ፣ ንልብኻ ዝደልዮ ጎይታ። ርሒቕኩም ካብ ቤትልሔም ከይትወፁ ኢለኩም ወፂኹም፣ እቲ ክትንስእ እዩ ዝብል ቃል እንኳን ኣይዘከርኩምን። ገና ብፍርዲ ይጀመረ። ዘጉሄኩም ዘሎ ነገር እንታይ እዩ? ኣይገርምም? እንዳረሓቑሲ ስለ የሱስ ምስኣኑ እናጓሃዩ እዮም ዝርሕቁ ነይሮም። እናጓሃኻ ትርሕቕ ኣለኻ ካብ ህላውነት ኣምላኽ፣ ጎይታ ክመጽእ እዩ። እናጓሃኻ ዓለም መቺኣቶ ይኮኑን ዝርሕቁ ነይሮም። ቤተልሔም ገዲፍናያ ንርሕቕ ኣለና ኢሎም። የሱስ ቀቢርናዮ ንርሕቕ ኣለና። ሞጎስና ገዲፍናዮ ንድሕሪት ንርሕቕ ኣለና። መልክዕና ገዲፍናዮ ንርሕቕ ኣለና ኢሎም። ኣሕዋተይ፣ ክርስትናና ኣይተቐየረን እዚ ዘመን። ጓሂ እንተመጺኡ እዩ ፈውሲ ዝመጽእ። ናብ ሰብ ኤማሁስ ከይዱ ጎይታ። ነቶም ተኣኪቦም ዝጽበይዎ ዝነበሩ ጥራይ ኣይኮነን ጎይታ ተራእይዎ። ነቶም ዘርሕቑ ነበረ፣ ውሉደይ ኣርሒቖም ከይከዱ እናበለ ብጉያ ከይዱ ጎይታ። ኣሜን። ካብ ህላውነተይ እሞ ኣይትወጹን ኢኹም ኢሉ። ተስፋ ስለ ዝሰኣንኩም፣ ስለ ዝማህማኩም፣ ዝረኣኹሞ ዘገልገልኩምኒ ግዜታት ዝርሳዕ ኣምላኽ ኣይኮንኩን። ዝሰገድኩምለይ፣ ዘጎየኹምለይ ኩሉ ገዲፍኩም፣ ሰብ ከይተኸተለኒ ከሎ ዝተኸተልኩምን፣ ናይ ውሻጠይ እትፈልጡ፣ ጓዳይ እትፈልጡ ደቂ መዛሙርተይ፣ ኣሜን። ኣብ ሕማቕ ግዜ ምሳይ ዝነበርኩም፣ ኣሜን። ክንደይ ምድረ በዳታት ይኾን ንጎይታ ዝተኸተልናዮ? ኣብ ክንደይ ስእነትን መከራን ይኾን ንጎይታ ዝሰዓብናዮ? ከሓደ ዝተባህለሉ ዘመን ምኽሓድ ዘይከኣልና ሎሚ እግዚኣብሔር እተን ዓመታት እቲአን ፈሊጡ ናብ ህይወትና ይመጽእ ኣሎ ሎማንቲ። ክመልሰና ይመጽእ ኣሎ። ናብ ቤትልሔም፣ ናብ ኢየሩሳሌም ክመልሰና ጎይታ ይመጽእ ኣሎ። ናብታ ቅድስቲ ከተማ፣ ናበይ? ናብ ህላውነት። ናበይ? ናብታ ግርህነት ዘመን። ናበይ? ናብታ ካብ ንደገ ጉያ ንላዕሊ ንቤት መቕደስ ጉያ ዝነበረ፣ ናብ ቅድስተ ቅዱሳን ምእታው። ክቕጽሎ እየ እቲ ቃል። ንሕና ግና ካብ 21 ዘሎ፣ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና። ምስ ናይዚ ኩሉ ኸኣ፣ እዚ ካብ ዝኸውን ሎሚ ሳልሳይ መዓልቲ እዩ። ግናኸ ካባታትና ኣንስቲ ናብ መቓብር ኣንጊሀን ነበራ እሞ ኣስተንከራና። ስግኡ ምስ ሰኣንናዮ ኸኣ፣ ህያው ምዃኑ ዝነገርዎ ራእይ መልእኽትን ከም ዝረኣዩ መጺኤን ነገራና። ካባና ገለ ሰባት ናብ መቓብር ከዱ፣ ከምቲ እተን ኣንስቲ ዝበልኦ ኮይኑ ረኸቡ፣ ንእኡ ግና ኣይረኸብዎን። ንሱ ድማ፣ ኣቱም ነቢያት ብዝተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳርን መከራ እዚ ክጸግብ እሞ ናብ ክብረት ክኣቱ ናይ ግዲ ዶ ኣይኮነን እዩ? ካብ ሙሴ ኩሎም ነቢያት ሒዞም እዚ ብዛዕባኡ ካብ ኩሉ ጽሑፋት ዘሎ ክትርጎመሎም፣ ሶሪ፣ ጀመረ። ናብቲ ዝኸድዎ ዘለዎ ዓዲ ምስ ቀረቡ ኸኣ ከም ዝሓልፍ መሰለ። ንሳቶም ግና፣ መስዩ፣ ጸሓይ እውን ዓሪባ እያ እሞ፣ ምሳና ሕደር ኢሎም ተጋደልዎ። ንሱ ኸኣ ምሳታቶም ክሓድር ኣተወ። ኮነ ድማ፣ ምሳታቶም ኣብ መኣዲ ምስ ተቐመጠ፣ እንጌራ ኣልዒሉ ባሪኹ ቆሪሱ ሃቦም። ሽዑ ኣዒንቶም ተኸፍተ እሞ ኣላለይዎ፣ ንሱ ግና ካባታቶም ተሰወረ። ንሓድሕዶም ከኣ፣ እቲ ኣብ መንገዲ ክዛረበና፣ እተን ጽሑፋት ክትርጉመልና ከሎ ዶ ግዳ ልብና ይነድድ ኣይነበረን? ተባሃሉ። በታ ሰዓት እቲኣ ተላዒሎም ናብ የሩሳሌም ተመልሱ። ነቶም 11፣ ነቶም ምሳታቶም ዘለዉ ከኣ ተኣኪቦም ረኸብዎም። ንሳቶም ከኣ፣ "ጎይታ ብሓቂ ተንሲኡ" ይቕጽል ማለት እዩ። እንታይ እታ 33 ዘላ፣ በታ ሰዓት እቲኣ ተላዒሎም ናብ የሩሳሌም እንታይ ገበሩ? ተመልሱ። የሱስ ጎይታ እዩ። እቶ ምሳና እቶ ኢሎም ከይዶም ኣትዩ ጎይታ። እንጌራ ኣልዒሉ ሃቦም። ምምጋብ ልማዱ ዝነበረ ኣምላኽ፣ ካብ ኢዱ ምምጋብ እዮም ዝፈልጡ። ልክዕ ክምግቦም ከሎ እዮም ኣዒንቶም ዝኽፈት ዝነበረ። ካብ መን ንምገብ ኣለና ሎሚ? ክሓድር ኣይኮነን። ዝኣተወ ጥሜቶም ርእዩ ክባርኾም ኢሉ እዩ። ጥሜቶም ርእዩ ክምግቦም ኢሉ እዩ። ጥሜቶም እዩ እዚ ኩሉ ዘብሎም ዘሎ። ካብቲ ዝረኣይዎን ዝሰምዕዎን ዝተላዕለ ዝነበሮም ዝተመገብዎ ከኺደና ኢሎም ዝተመገብዎ ሓይሊ ብምሉኡ ተወሲዱ፣ ተዘሪፉ። ኣሕዋተይ፣ መከራ፣ መጽሓፍ ቅዱስ ከምኡ እዩ ዝብል፣ ንመዓልቲ መከራ ዝኸውን። ኣያችሁ፣ ኣስቀድመ መከራ ከይመጽእ ከሎ ከማን ጸጋ ምእካብ እዩ ዘድልየካ። ናይ እግዚኣብሔር ቃል ክፉእ ግዜ ክመጽእ ከሎ ጠጠው ከብለካ እዩ ዝገብረካ። ሎሚ ዘይበላዕካዮ ቃል ጽባሕ ኣብ መከራ ጠጠው ክትብል ኣይትክእልን ኢኻ። ምኽንያቱ ሓይሊ ናይ ምብላዕ ዓቕሚ ኣለዎ መከራ። ጓሂ ሓይልኻ እዩ ዝበልዕ ብስጋ። መንፈሳዊ ድኻም፣ መንፈሳዊ ሓዘን፣ መንፈሳዊ ጓሂ ድማ ካብ መንፈስ ዝተቐበልናዮ ጸጋ ናይ ተስፋ ናይ ምቑራጽ፣ ናይ ምብላዕ፣ ናይ ምርጋፍ ዓቕሚ ኣለዎ። ሓይልና ናይ ምድካም። እዞም ሰባት እዚኦም እኮ ኣብ እግሪ የሱስ ክርስቶስ ተማሂሮም እዮም። የሱስ ከም ዝመውት፣ ከም ዝትንስእ ኣጸቢቑ እኮ ይፈልጡ እዮም። የሱስ ካብ ኣዒንቶም ዝረኣይዎ ዝተላዕለ ግን ዝተመገብዎ ኩሉ እንታይ ኮይኑ? ተበሊዑ፣ ሓይሎም ተወዲኡ። ንቁሩብ መዓልታት ጸኒሖም እዮም። ብድሕሪኡ ግን ምርሓቕ ጀሚሮም። ጎይታ ግን ኣልዒሉ እንጀራ እንደገና ባሪኹ ሃቦም። ኣሜን። ሽዑ ኣዒንቶም ተኸፍተ። ኣሜን። ሎማዓንቲ ጎይታ ክምግበካ መጺኡ ኣሎ። ኣሜን። ክምግበኒ መጺኡ ኣሎ። ኣሜን። ኣዒንትና ክኽፈት። ኣሜን። ኣዒንቲ ልቦናኹም ተኸፊቱ ተስፋ ጽዋዕኹም እንታይ ምዃኑ ምእንታን ከተለልዩ ኢሉ ናይ እግዚኣብሔር ቃል። ኣዒንትና ጥራይ ይከፈት። ጎይታ ምርኣይ። ኣሜን። ኣዒንትና ዝኽፈት ኣጋንንቲ ንምርኣይ ኣይኮነን። ዕላምኡ እግዚኣብሔር ኣዒንትና ዝኽፈት መጀመርያ ተስፋ ጽዋዕና ንምልላይ እዩ። ኣሜን። የሱስ ጎይታ እዩ። ኣሜን። ሎሚ ካብቲ ምስ ኣምላኽ ዘለና ህልውና፣ ካብቲ ማንነትና ዝተላዕለ ማንነት ሰይጣን ክንሰብኽ ንውዕል ኣሎና። ኣጋንንቲ ብምውጽኦም ምንም ኣይምሰልኩም ኢሉ ጎይታ። ስምኩም ኣብ መዝገብ ህይወት ምጽሓፉ እዩ ኢሉ። ማንነትካ እዩ ዋና ዘድልዮ ጎይታ። ኣዒንትኻ ተኸፊቱ ማንነትካ ክትፈልጥ እዩ ዝደሊ ጎይታ። ኣሜን። ሰዓሪ እናኾንካ ክትከይድ። ኣሜን። የሱስ ጎይታ እዩ። ኣሜን። እንጀራ ኣልዒሉ እንታይ ገበረ? ባሪኹ ሃቦም። ኣዒንቶም ተኸፍተ። ሽዑ ኢሎም፣ ለካ እቲ ኣብ መንገዲ ክዛረበና ከሎሲ ልብና ዝቃጸል ዝነበረ። ኣዒንትኻ እንተዘይተኸፊቱ ልብኻ ይቃጸል፣ ርእስኻ ይቃጸል፣ ወላ ተመለስ በለካ ምንም። ደሓር ኢኻ ትዝክር። ጎይታ ናብ ህላውነቱ ተመለሱ ይብለና ኣሎ። ኣሜን። ናብ ህላውነቱ ብግሊ፣ ብሕብረት ኣይኮንኩን ዝብል። ናብ ቤተ ክርስቲያን ከይተሳብቡ ኣሕዋተይ። ብግሊ፣ ሰብኣይ ብግሊ፣ ሰበይቲ ብግሊ፣ ውሉድ ብግሊ፣ ከም ሓዳር ደረጃ፣ ከም ቤተ ክርስቲያን ደረጃ፣ ከም ኣገልግሎት ደረጃ፣ ንሕና ተመሊስና ኣብ ህላውነት ኣምላኽ እንተመጺና እዩ እዚ መድረኽ እዚ ዝቃጻጸል። ኣሜን። ብዙሕ ግዜ እንዳፈረድና ምንባር ኮይኑ። ንመን? ንመን ክንፈርድ? ሓወይ ክምለስ ይደልዮ፣ ኣነ ኣርሒቐ እናኸድኩ፣ ኣብ ኣዒንትኻ ዘሎ ጉንዲ ቅድም ርአ፣ ኣብ ኣዒንቲ ሓውኻ ዘሎ በሰል ካብ ምርኣይ። ተመለሱ። ተስፋ ስለ ዝቖረጹ እዮም ተመሊሶም። የሱስ ስለ ዝተወስደሎም እዮም ተመሊሶም። ሰብ ግዜ መጺኦም ንየሱስ ስለ ዝዘረፍዎ እዮም ኣርሒቖም ከይዶም። ገዛኢ እዛ ዓለም እዚኣ ብዙሕ ተስፋ ዝገበርኩምሉ ነገር ክወስዶ ይኽእል እዩ። ዝተቐትለ ከምስለኩም ይኽእል እዩ። ከራግፈልኩም ይኽእል እዩ። በቃ ተስፋ ከስእነኩም ይኽእል እዩ። ናይዛ ኣምላኽ እዛ ዓለም እዚኣ ኢልዎ ኣሎ ኣባ ሓሶት። በዓል ግዜ ስለ ዝኾነ። ግን ይመስል እምበር እሱ ቀዋሚ ኣይኮነን። ዝተዘረፍካ እንተተዘረፍካ፣ ዝተወሰደ እንተተወሰደልካ፣ ተስፋ ዝገበርካሉ ነገር ምንም እኳ እንተዘይመሰለ፣ ኣምላኽ ህያው እንድዩ፣ ኣብኡ ሞት እኮ የለን። የሱስ ህያውነቱ ተረዲኦም ተዝኾኑ ነይሮም፣ ሞይቱ ከም ዘይተርፍ ኣጸቢቖም ምፈለጡ። ህያው ይመውት ድዩ? ኣይመውትን እዩ። ዘጀመረካ ህያው ምዃኑ እንተፈሊጥካ፣ ምዉት ነገር ከም ዘይህበካ ኣጸቢቕካ ምተረዳእካ ነይርካ። የሱስ ጎይታ እዩ። ሰብ ኤማሁስ ተመለሱ። ንመለስ። ዮሃንስ 21 ዘሎ ቃል ክንሪኦ ኢና ካብ 3። ስምዖን ጴጥሮስ ድማ፣ "ኣነስ ዓሳ ክገፍፍ ክኸይድ እየ" በሎም። ንሳቶም ከኣ፣ "ንሕና እውን ምሳኻ ክንከይድ ኢና" በልዎ። መጺኦም ናብ ጃልባ ኣተዉ፣ በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ የሱስ ኣብ ገምገም ደው በለ። እቶም ደቂ መዛሙርቱ ግና የሱስ ምዃኑ ኣይፈለጡን። የሱስ ከኣ፣ "ደቀየ፣ ገለ ዝብላዕ ዶ ኣለኩም እዩ?" ንሳቶም፣ "የብልናን" ኢሎም መለሱ። ጴጥሮስ ማለት ጎይታ፣ ኣነ ኣይክሕደካን እየ ዝበለ። ፍርሃት ወሪስዎ፣ ተስፍኡ ተወሲዱ፣ ተኣኪቡ፣ መጀመርያ ምጽላይ ጀሚሮም፣ ከምዚ ኢሉ። ለካ ዝጀመርክዎ ጎደና ተስፋ ዝኾነ ግዜ ዘኽትም ኢሉ። ዝኾነ ግዜ ተስፋ ዘይብሉ እዩ። የሱስ ህያው እንተዝኸውን ነይሩ፣ ጉዕዞይ ምቐጸለ ነይሩ። ዝረኣኽዎ ናይ ብሓቂ እንተዝኸውን ነይሩ፣ ምቐጸልኩ ነይረ። ሰባት እኳ መስኪሮሙለይ፣ የሱስ ከም ዝወሰድዎ፣ ከም ዝሓዝዎ ነገስታት እኳ መስኪሮሙለይ። ኣብ መስቀል ኣዒንተይ እናረኣዩ እኳ ንየሱስ ሰቒሎሞ። ዝጀመረ ጉዳይካ ሰባት ክምስክሩልካ ይኽእሉ እዮም ከም ዘየለ። ሞይቱ እዩ ኣይትድከም የለኻን ክብሉኻ ይኽእሉ እዮም። ናትካ ነገር ወዲኡ እዩ ክብሉኻ ይኽእሉ እዮም። ዘለካ ጥዕና ኣጸቢቖም ከረጋግጹልካ ይኽእሉ እዮም። ዓቕሚ የብልካን ሕሙም እንዲኻ ክብሉኻ ይኽእሉ እዮም። መረጋገጺ ኣርእዮም ክነግሩኻ ይኽእሉ እዮም። ዝረኣኻዮ ኣዒንቲ ክትክሕዶ ኣይትክእልን ኢኻ። ሰበ ስልጣናት ኣጸቢቖም ዓቕሞም ኣብ ልዕለኻ ክገዝኡ ይኽእሉ እዮም፣ ከርእዩ ይኽእሉ እዮም፣ ክዝርፉ ይኽእሉ እዮም፣ ክወስዱ ይኽእሉ እዮም። ሽዑ ጴጥሮስ ኣነስ ናብ ምግፋፍ ዓሳይ ክምለስ ኢሉ ጻውዒቱ ኣብዚኣ ትጽናሕ ኢሉ። ክሳብ ሕጂ ከይደ እየ፣ ሕጂ ግን ኣብዚኣ ትጽናሕ ኢሉ። ጻውዒትኩም ደርቢኹም ተራ ኮይንኩም እትመላለሱ ዘለኹም ኣሕዋት፣ ንጎይታ ብልቢ ዘፍቀርኩሞ፣ ማንም ከይጸዋዓኩም ጎይታ ኣፍቂርኩሞ ተረዲእኩሞ ዝመጻኹም፣ ኣምላኽ ክጽውዓኩም ከሎ ኣደባባይ ኣይነበረን እኮ ምስክርነቱ። ኣምላኽ ክጽውዓኩም ከሎ እኮ ከምዚ ሎሚ ሚድያታት ኣይነበረን ምስክርነቱ። ናይ እግዚኣብሔር ሰባት ኢልኩም ነቢያት ሃዋርያት እትብልዎም ኣይኮኑን ነይሮም ምስክርነትኩም። ኣብ ልብኹም እዩ ጎይታ ነጊሱ ነይሩ። ጴጥሮስ ጎይታ ክጽውዖ ከሎ ኣብ ልቡ እዩ ነጊሱ ነይሩ። ተረዲእዎ እዩ ዘምልኾ ነይሩ። ተስፋ ስኢኑ ግን ጴጥሮስ ናብ ምግፋፍ ዓሳ ክምለስ ኢሉ። ናብቲ ዝገደፍኮ ይሓይሽ። ኣብዚ ብጥሜት ካብ ምሟት ኣብኡ ከይደ እንጀራ ክምገብ ይሓይሽ። ኣያችሁት? ያራበው ሰው ከኢየሩሳሌም አይወጣም። የወጣ ሰው ካለ ራሩለት። ዝወፀ ሰብ እንተሃልዩ ደንግፅሉ ኣሕዋት፣ ራሕርሑ። የሱስ ናይ ልቢ የሱስ ክርስቶስ ያለኩም፣ መጽሓፍ ቅዱስ ናይ ክርስቶስ ኣእምሮ ኣለኩም እዩ ዝብለና። ርሕሩሓት ንኹን። ጠሚዩ እዩ ሓወይ በሉ። ጠሚያ እያ ሓፍተይ። መከራ እዩ በዚሕዎ ሓወይ በሉ። ፍርዲ ይእኸል። እንኳን ንስኻትኩም መጀመሪኡን መወዳእትኡን ዘይትፈልጥዎ ንሓውኹም፣ የሱስ ካበይ ከም ዘለዓሎም ዝፈልጥ ንሃዋርያት እንኳን ገዲፎሞ ክኸዱ ከለዉ መጺኡ ፍርዲ ጀመረን። ገለ ዝብላዕ ዶ ኣለኩም እዩ? ጠሚኹም ኢኹም መጺኹም ደቀይ ኣብዚ እዩ ዝብል ዘሎ። ተስፋ ስኢንኩም ኢኹም መጺኹም ኣብዚ። ናይ ሰባት ዓቕሚ ይፈላለዩ። ምስ ኣምላኽ ዘለና ፍልጠት ይፈላለዩ። ናይ መሰረትና ዓቕሚ ይፈላለዩ። ንስኻ ብመከራ ጸኒዕኻ ንጎይታ ክተምልኾ ትኽእል ኢኻ። ካልእ ድማ ዓቕሙ ሒደት ነይራ ክትከውን ትኽእል እያ። ንእሽተይ ምስ ተንከፈቶ ኣርሒቑ ዝኸደ። ራሕርሕ፣ መግቦ። ሓወይ ኣነ እንዳሃለኹሞ ኣብ ምግፋፍ ዓሳ ኣይትርከብን ኢኻ በልዎ። ሓወይ ኣነ እንዳሃለኹ ኣብ ዝሙት ኣይትርከብን ኢኻ በልዎ። ሓፍተይ ኣነ እንዳሃለኹሞ ኣብ ጭንቀት ኣይትርከብን ኢኺ በልዎ። ካብ ዘመን ዮሃንስ ጀሚራ መንግስቲ ኣምላኽ ብሓይሊ ትዳፋእ ኣላ እዩ ዝብል። ትጎድል ኣላ ኣይኮነን ዝብል። ብቁጽሪ ሰባት ምጉዳል ጥራይ ዘይኮነስ ብዓቕሚ ምስ ኣምላኽ ናይ ዘለና ዕምቀት ንርእሱ እናጎደልና ክንከይድ፣ እናወሰኽና ክንከይድ እዩ ናይ እግዚኣብሔር ቃል፣ ናይ እግዚኣብሔር ዕላማ። ጎይታ ክገፉ ኢሎም ከይዶም ዝብላዕ ዶ ኣለኩም እዩ? ኣምላኽነቱ ዘይኮነሲ ተራ ከምኦም ጥሙይ መሲሉ ኣብ ቦትኦም ተረኺቡ። ተራ ዝጠመየ ሰብ ተራ ኮይንኩም ዲኹም ከም ጥሙይ ትኸድዎ ወይስ ጽድቂ ጽድቂ እንዳተጻወትኩም ኢኹም ትኸድዎ? እንዳተጻወትኩ እየ ዝኸድዎ። ኣብ ድኻም ንዘሎ ሰብ ከመይ ኢኹም ትኸድዎ? ከመይ እየ ዝኸዶ? ከመይ ኢና ንሓድሕድና ንከያየድ? ብሓቂ ኮንፊደንስ ኣለና ሎሚ ድኻመይ ንሓወይ ክዕልል? ጴጥሮስ ኣነስ ክኸይድ እየ ኢልዎም። በቃ ኣይክእልን እየ ክኸይድ እየ። ከምኡ ድኹማት ስለ ዝነበሩ ንሳቶም እውን ተስፍኦም ማህሚኑ ስለ ዝነበረ የሱስ ተወሲድሎም ስለ ዝነበረ ንሕና እውን ምሳኻ ክንከይድ ኢና ኢሎሞ። ሓሙሽተ ዘለዎ ቃል። የሱስ ከኣ ደቀ ገለ ዝብላዕ ዶ ኣለኩም ይበሎም። ንሳቶም የብልናን ኢሎም መለሱ። ንሱ ከኣ ነቲ መርበብ ናብ የማናይ ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ፣ ካብ ብዝሒ እቲ ዓሳ ዝተላዕለ ምስሓብ ሰኣኑ። እቲ የሱስ ዘፍቅሮ ወዲ መዝሙሩ ኸኣ ጴጥሮስ፣ "ጐይታ እምበር እዩ።" ስምዖን ጴጥሮስ ድማ ጐይታ ምዃኑ ምስ ሰምዐ ጥራዩ ነበረ እሞ፣ ክዳኑ ተዓጢቑ ናብ ባሕሪ ዘለለ። የሱስ ጐይታ እዩ። ነቲ ዘድከሞም፣ ነቲ ዘጥመዮም፣ ነቲ እንጀራ ክደልይዎ ኢሎም ዝኸዱ ነገር መጺኡ፣ በቲ ዝደለይዎ ቦታ እንደገና ሕጂ ድማ ናብቲ ዘድከሞም ኣእዳውኩም ዘርግሑ ኢልዎም። ኣብ ድኻም መጺኡ ከብልዕ ዝኽእል እሞ ብጀካ የሱስ ካልእ የለን ኢሎም። ኣሜን። ባህሪኡ ንፈልጦ ኢና ኢሎም። ሓልዮቱ ንፈልጦ ኢና። ብግዜ ዘይኮነ ፍቕሪ ዘለዎ ብጀካ የሱስ ካልእ የለን እዩ። ንኽንደይ ንኸውን ዶ ንሕና ዝተቐየርናዮም ኣሕዋት? ኣብ ብርትዔኦም ሃሌሉያ ኢልና ምስኦም ዘሊልና ኣብ ድኻሞም ዝፈረድናዮም ክንደይ ይህሉ? ዝረሓቕናዮም ክንደይ ይህሉ? እዚ እሞ ጎይታ ኢሉ ካብ ምግፋፍ ዓሳ ኣውጺእንስ ኣብ ምግፋፍ ዓሳ እንደገና መጺኡ። ነቲ ዘድከመኒ ናይ ቀደም ስራሐይ መርበብካ ዘርግሕ ኢሉ እንደገና ክመልእ ገይሩኒ። ኣይገርምን? ገፋፊ ሰብ ክትከውን ኢኻ ውጻእ ኢሉ እኳ እዩ ኣውጺእዎ። እንደገና ኣብኡ ተረኺቡ። ሕጂ ድማ እንደገና ኢልና ዲና ንርእስና ኣብኡ ንረኽባ፣ ንፈርዳ፣ ንኣሕዋትና ንፈርድ፣ ንርእስና ንፈርድ። ጎይታ ግን ካብቲ ዘውጻካ ናብኡ እንተተመለስካ እኮ ናብኡ ከይዱ ደድሕሪኦም። ኣቤት ናይ የሱስ ፍቕሪ! ኣሜን። ኣቤት ናይ የሱስ ፍቕሪ! ኣቤት ናይ የሱስ ባህሪ! ኣሜን። ክኽደን ኢሉ። ጎይታየ መጺሞ ዕርቃነይ ኣይከውንን እየ ክኽደን። ዘውጻኽዎ ልብሰይ ክኽደን፣ ዝደርበኽዎ ልብሰይ ክኽደን። ጎይታ እንተመጺኡ ዕርቃንካ ዝኸድን እዩ። ዕርቃንካ ዘርኢ ኣይኮነን ጎይታ። ዕርቃንካ ዘውጽእ ኣይኮነን ጎይታ። እንኳን እሱ መጺኡ ከልብሰካ፣ ዘውደቕካዮ ጸጋ ናይ ምልዓል ዓቕሚ ኢኻ ትረክብ። ኣሜን። ጎይታየ እምበር መጺኡ ክኽደን። ህልውና ኣምላኽ ዕርቃንካ ምዃንካ እዩ ዘርኢ። ትዝ ይብለኩም እንተኾይኑ ኣብ ገነት ኤደን ኣዳምን ሄዋንን ከምኡ እዮም ኮይኖም። ጎይታ ምስ መጸ ዕርቃኖም ከም ዘለዉ ተረድኦም። ጎይታ ምስ መጸ ጴጥሮስ ዕርቃኑ ምዃኑ ፈሊጡ፣ ጥርሑ ምዃኑ። ጎይታ እንተዘይመጺኡ እሞ ጥራሕካ ከም ዘለኻ መን ከፍልጠካ? ምምጻእ ናይ ሰብ ኣየፍልጠካን እዩ። እግዚኣብሔር የሱስ መጺኡ ተኸደነ። በቃ ጎይታየ መጺኡ ኢሉ ጴጥሮስ ተኸዲኑ። የሱስ ጎይታ እዩ። ኣሜን። ሎሚ ህልውና ኣምላኽ ኣብ ማእከልና ይራኸብ። ኣሜን። ዝደርበናዮ ክዳንና ናይ ጽድቂ ልብስና ዝኸድን፣ እንደገና ዘሞጉስ፣ እንደገና ዘኽይድ፣ እንደገና ጉልበት ዝህብ፣ እንደገና ሞጎስ ዝህብ፣ እንደገና ሰሓቕ ዝመልስ፣ እንደገና ጽድቂ ዝኸውነ። 8 ዘሎ ቃል። እቲ ካልኦት ድማ ደቂ መዛሙርቱ ካብ ምድሪ ኣስታት 200 እመት ጥራሕ ርሒቖም ነበሩ እሞ፣ እቲ ዓሳ ዝመልአ መርበብ እናሰሓቡ ብጃልባ መጹ። ናብ ምድሪ ምስ ወረደ ኸኣ ጓህርን ዓሳ ኣብ ልዕሊ እንጌራን ረኣዩ። የሱስ ከኣ፣ "ካብዚ ሕጂ ዝገፈፍኩሞ ዓሳ ኣምጽኡ።" ስምዖን ጴጥሮስ ድማ ናብታ ጃልባ ኣትዩ፣ ነቲ 153 ገዘፍቲ ዓሳ ዝመልኡ መርበብ ናብ ምድሪ ጎተቶ። ክሳዕ ክንድዚ ብዙሓት ክነሱ፣ እቲ መርበብ እኳ ኣይተቐደደን። የሱስ ድማ፣ "ንዑ ተመስሑ" በሎም። እቶም ደቀ መዛሙርቱ ኸኣ ጐይታ ምዃኑ ስለ ዝፈለጡ፣ ካባታቶም ሓደ እኳ፣ "ንስኻ መን ኢኻ?" ኢሉ ክሓቶ ዝደፈረ የልቦን። ኣሜን። መርበብኩም ዘርግሑ ኢልዎም። መሊኦም ከይኣኽሎሲ ክሳብ ዝምለሱ ሓዊ ጓህሪ ገይሩ፣ ዓሳ መግቢ ቀሪቡ፣ ደቀይ ሙሉእ ለይቲ ኣብ ምግፋፍ ሓዲሮም ምንም እኳ ኣይረኸቡን ኢሉ። ቆሪሮም ደቀይ ኢሉ። ኣስሓይታ ረኺብዎም ደቀይ ኢሉ። ሓዊ ኣጉሂሩ የሱስ ምስ መጹ ሙቐቶም፣ ምስ መጹ ብሱል መግቢ ምእንታን ክረኽቡ፣ ምስ መጹ ምእንታን ክማሙቑ ኢሉ ጎይታ ንዕመ ኢልዎም። ገና እንተ ከይወረዱ ከለዉ ኣርሒቖም ተረኣዩስ፣ ሓዊ ተኣጒዱ ዓሳን መግብን። ወይ እዚ ዓይነት ኣምላኽ ድዩ ቀሊልና ዘሎ ኣሕዋተይ? ኣምላኽ ከም ዘይብልካ ብጓሂ ትኣቱ ትወጽእ ዘለኻ፣ ኣምላኽ ከም ዘይብልካ ተስፋ ትቖርጽ ዘለኻ፣ ኣምላኽ ከም ዘይብልካ ኣርሒቕካ ትኸይድ ዘለኻ፣ ኣምላኽ ንዓይ ኣይኮነን ዝብል፣ መጺኡ እዩ ዝመልሰካ። ናብ ስፍራኻ ይመጽእ፣ ናብ ቦታኻ ይመጽእ፣ ናብቲ ዝወደቅካዮ ቦታ ይመጽእ እግዚኣብሔር። ናብቲ ዘጓሃየካ ስፍራ ይመጽእ ጎይታ። ከም ሰብ ኮይኑ ይመጽእ፣ ይመጽእ እግዚኣብሔር። ክርስቶስ መጺኡ። ስሌኦም ሙማቱ ከይኣኽሎ፣ ስሌኦም ምቑሳሉ ከይኣኽሎስ ክርስቶስ እንደገና መጺኡ። ሓዊ ኣጒዱ እንጀራ ቀሪቡ፣ "ደቀየ ንዑ ብልዑ" ኢልዎም። ናይ ህይወት እንጌራ ካብ ክርስቶስ እንተዘይኮይኑ ካብ ማንም ኣይንረኽቦን ኢና። ኣይንረኽቦን። ካብ ገንዘብ ኣይንረኽቦን ኢና። ካብ ውሉድ ኣይንረኽቦን ኢና። ካብ ሓዳር ኣይንረኽቦን ኢና። ካብ ማንም፣ ካብ ኣቦ፣ ካብ ኣደ ኣይንረኽቦን ኢና። ናይ ህይወት እንጌራ ካብ የሱስ እዩ። ሎሚ ጥሜት ዶ ይስማዓኩም ኣሎ? የሱስ ኣብ ዘለኹሞ ስፍራ መጺኡ፣ መጺኡ ክምግበኩም። ወይስ ህልውና ኣምላኽ ምሳይ ኣሎ፣ ኣነ ኣይጠመኹን፣ ኣርሒቐ ኣይከድኩን ካብ የሩሳሌም ትብሉ ኣለኹም? እሺ፣ ኣርሒቖም ዝኸዱ ኣለዉ ኣሕዋትኩም። ትማሊ ኣብ ማእከልና ዝነበሩ ሎሚ ዘየለዉ ክንደይ? መሰዊእኹም ኣስማቶም ኣሎ ዶ? ወይስ ኣእምሮኹም ብፍርዲ እዩ ዝርዝር ዘሎ? ትማሊ መጓዕዝትና ዝነበሩ ዘየለዉ ክንደይ እዮም? ትማሊ ካባና ንላዕሊ ንኣምላኽ ዘኽበሩ ክንደይ እዮም? ክርስትና ሃይማኖት ኣይኮነን፣ ህይወት እዩ። ብዘይ ሓወይ ኣይወርስን እየ በሉ ኣሕዋት። ኣነ ርሒቐ እንተኾይነ ምምላስ የድልየኒ ኣሎ። ጎይታ መጺኡ ኣሎ ኣብ ስፍራይ። የሱስ ጎይታ እዩ። ኣሜን። ጎይታ ኣልዒሉ፣ ሓዊ ኣጒዱ፣ እንጀራ ኣልዒሉ መገቦም። ብጥሜት ዝሳቐዩ ኣሕዋትና ክንደይ እዮም? ጽድቂ ዝሰኣኑ ኣሕዋትና ክንደይ እዮም? ብጭንቀት ተዓጽዮም ዘለዉ ኣሕዋትካ ክንደይ እዮም? ናይ ክርስትና ህይወት ጀሚሮሞ ግን ምቕጻል ዝሰኣኑ ክንደይ እዮም? ተስፋ ስለ ዝሰኣኑ እዮም እኮ። ተስፋ ዝገበርሉ ነገር ስለ ዝሞቶም እዮም። ናይ ምጽባይ ዓቕሞም ስለ ዝተበልዐ እዩ። ሃዋርያት ንሓድሕዶም እኳ ኣዝዮም ሓደ ዓይነት መከራ ስለ ዝገጠሞም ኣይተፈራረዱን። ንሕና ግን ዝተፈላለየ ዓይነት መከራ ስለ ዝገጥመና ኢና ምፍርራድ ንገብር። ንኹላትና ሓንቲ ዓይነት መከራ ተትመጽእ መን ንመን ምፈረዶ? ናይ ትማሊና ኣይንረስዕ ኣሕዋተይ። ትማሊ ንዓና ደው ዘበለ እግዚኣብሔር ሎሚ ንኣሕዋትና ደው ከብል ይኽእል እዩ። ትማሊ ካብ ክንደይ ውድቀት እዩ እግዚኣብሔር ኣልዒሉና። ካብ ክንደይ ሓጢኣት እዩ እግዚኣብሔር ኣልዒሉና። ትማሊ ማንም ዘይረኣዮ ኣበሳና ዝሸፈነ እግዚኣብሔር ክንደይ ኮን ይኸውን? ትማሊ ክንደይ ንብዓትና ይኾን እግዚኣብሔር ኣድሪእዎ? ክንደይ ጥሜትና ካብ እግዚኣብሔር ክንደይ ኮን ይኸውን ተመጊብና? ክንደይ ኮን ይኸውን ሰቲና? ክንደይ ናይ ተኣምራት ናብራ ነቢርና? ሎሚ ንኣሕዋትና ናይ ተኣምራት ናብራ ከይነብሩ፣ ከይርሕርሓሎም ደኣ እንታይ ከልከልቲ ኮይና? ሎሚ ጎይታ ብሰብ እዩ ዝመጽእ። የሱስ ኣብ ምድሪ የለን ሎሚ። ኣባኻትኩምን ኣባይን እዩ ዘሎ ጎይታ። ብመን ክራመድ ጎይታ? ኣነን ንስኻትኩምን እንተዘይተራመድናሲ ዝጠመየ መን ከብልዖ? ኣነን ንስኻትኩምን ሓዊ እንተዘይኣጎድናስ መን ከኣጉደሎም ዝቖረሩ? ኣነን ንስኻትኩምን እንተዘይቀረብናዮ መግብስ መን እዩ ክምግቦ? ፐርሰን ዝኾነ የሱስ የለን። ኣባኻትኩም እዩ ዘሎ፣ ኣባይ እዩ ዘሎ። ኣነ መጽየ ሎማዓንቲ ንምምጋብ እንተኾይነኩም፣ ንስኻትኩም ንዓይ ንምምጋብ፣ ተተሓሒዝና ንኻልኦት ዝጠመዩ ንምምጋብ እዩ ዕላማ ኣምላኽ። የሱስ ክርስቶስ ጎይታ እዩ። ኣሜን። ህልውና ኣምላኽ ጥራይ እዩ ከምኡ ዝገብር። ኣምላኽ ምስ ዝመጽእ ግን ንዝጠመዩ ክተብልዕ ፍንሕንሕ ኢኻ ትብል። ኣነ እናሃለኹ እሞ ሓፍተይ ኣይትጭነቕን እያ። ኣነ እናሃለኹ እሞ ሕቶኣ ከይተመለሰ ኣይተርፍን እዩ። ብጣዕሚ ዝፈትዎ ቃል ኣለዎ። ደቂ እስራኤል 12 እዮም ክሰግሩ ከለዉሲ፣ እቶም ክልተ ነገድን ፈርቓን ኣቐዲሞም ምሽ ረኺቦም እዮም። ርስቶም ከምዚ ኢልዎም፣ ንስኻትኩም እቶም ዘዕረፍኩም፣ ኣሕዋትኩም ናብ መዕረፊኦም ክሳብ ዝበጽሑ፣ ኣወዳትን ጀጋኑ ተዋጋእቲ ሓያላትን ብምሉኣትኩም ኢልዎም፣ ተንስኡ እሞ ኣቐዲምኩም ተዋግኡ። ኣይገርመኩምን? ርስቲ ሒዞም እዮም፣ ቦታ ሒዞም እዮም። ኣንስትኹምን ደቅኹምን ኣብዚ እንታይ ግበሩ? ኣቐምጡ። ንስኻትኩም ግን እንተሞቱስ ሞይቶም ማለት እዩ። ተተሰውኡስ ተሰዊኦም ማለት እኳ እዩ። ግን በጃ ኣሕዋትኩም እንታይ ግበሩ? ውጹ። ነቶም ርስቲ ዘይወረሱ ኣሕዋትኩም ናብ መዕረፊኦም እንታይ ግበርዎም? ሓግዝዎም። ኣሜን። በረኸትና እንዳቆጸርና ዲና ንኣቱ ንወጽእ ዘለና? ወይስ ብዙሓት ስኢንናዮ ዝብልዎ ነገራት እናሃለወ ኣጆኻ እናበልና ኢና ቀቅድሚኦም ንኸይድ ዘለና? ጸለይቲ ድኹማት ዲና? ጸለይቲ ጭኑቓት ዲና? ንሕና ጥራይ ኣይንተንከፍ ኣሕዋተይ። ኣብ ህይወትና ጥራይ ኣይምጻእ። ናይ እግዚኣብሔር ልቢ እዚ ኣይኮነን። ናይ ክርስቶስ ልቢ እዚ ኣይኮነን። ተኻፈልቲ ሽግር ኣሕዋትኩም ኩኑ እስከ፣ ንኹን እስከ። ሀይ ኢልካ እስከ ስምዓዮ። ምንም ወላ ኣይትግበረሉ። ጭንቀትካ፣ ጭንቀቱ ዘካፍለካ ሓው እስከ ኩን፣ ዓርኪ ኩን። ኣጆኻ ጎይታ ይኽእል እዩ፣ ክንሓልፎ ኢና። ኣነ ሓደ ግዜ ሓሊፈዮ ነይረ እየ እስከ በል። ክሓልፍ እዩ እኮ። እግዚኣብሔር ከልዕሎ እዩ ሓውኻ። ኣርሒቑ ዝኸደ ክምለስ እዩ ናብዛ ቤተ ክርስቲያን፣ ክምለስ እዩ ናብዛ ህልውና፣ ክምለስ እዩ ናብ ኢየሩሳሌም። ሽዑ ከይትሓፍር። ናይ እንደገና ኣምላኽ ህዝቡ ኣይድርብን እዩ። ናይ እንደገና ኣምላኽ ውሉዱ ኣይድርብን እዩ። ዝሞተሉ፣ ደሙ ዘፍሰሰሉ ውሉድ ኣይድርብን እዩ። ንምንታይ ኣርሒቑ ዘይከይድ? ክሳብ ሲኦል ዝወረደ ጎይታ ነቶም ኣርሒቖም ዝኸዱ ክመልስ እዩ። ሎሚ ኣብዚ ዘለና እውን ኣርሒቑ ዝኸደ ልብና፣ ካብ ህላውነት ኣምላኽ ዝወጻና፣ ጸሎት ዝገደፍና፣ ናይ እግዚኣብሔር ቃል ዝረሳዕና። By the way፣ ቃሉ ምዕራፉ ጥራይ ኖርማል ክሰብኮ እየ ሓሲበ። ካብቲ ዘጋጥመና ናይዚ ዘመን ቻሌንጅ መጽሓፍ ቅዱስ ምርሳዕ እዩ። ኣትሊስት እንኳን ሰብ ቤተ ክርስቲያን ክመጽእ ከሎ ሓቢርካ ምንባብ እዩ ዝሓይሽ። ዝረሳዕናዮ ናይ እግዚኣብሔር ቃል ምንባብ፣ ኦልድ ፋሽን ዝመሰለና፣ ኣንጊህና ተሲእና ስለ ዝወፈርና ስለ ዝተመለስና ብኸምኡ ንነብር ዝመሰለና ሰባት ንመለስ። ናብ ጎይታ ንመለስ። ናብ ህልውና ኣምላኽ ንመለስ። ናብቲ ከውሒ እንታይ ንግበር? ንመለስ። ናብቲ ርሕሩሕ ኣምላኽ ንመለስ። ልብና ምድንጋጽ ስኢንዎ ኣሎ። ጨኪንና ኣለና፣ ደንዲንና ኣለና። ስለ ዝረሓቕና ኢና። ኣብ ኢየሩሳሌም ከምኡ የለን። ኣብታ ጎይታ ዘለዋ ቦታ ከምኡ የለን። ኣብታ ኣምላኽ ዘቐመጠካ ስፍራ ከምኡ ዓይነት ልቢ ኣይተዋሃብካን። ኣምላኽ ከምኡ ኣይመሃረካን። ኣምላኽ ከምኡ ገይሩ ኣይቀብኣካን። ቅብኣት ኣምላኽ ንኣምላኽ ዝገልጽ ዓይነት ማንነት እንተዘይሃልይዎ ኣይኮነን። ኣይጋጮ። የሱስ ንኹሉ ሰብ ዘዕርፍ ቅቡእ ነበረ። መንፈስ እግዚኣብሔር ኣብ ልዕለይ እዩ ኢሉ ጎይታ። ንመን? ንእሱራት ክፈትሕ። ግን ትሑት ከኣ ነበረ። ኣይጋጮን እዩ የሱስ። ባህሪኡን ስሙን ኣይጋጮን እዩ። ባህሪኡን ቅብኣቱን ኣይጋጮን እዩ። ሎሚ ኣይጋጮ ቅብኣትናን ባህሪናን። ከም ድላይና እንዳኸድና ጎይታ ብኣና ክሰርሕ ኣይከውንን እዩ። ንመለስ ኣሕዋተይ፣ ኣብ ምምላስ ፈውሲ ኣሎ። ኣሜን። ንሕና ንመለስ እሞ ሽዑ ጎይታ ክምግበና፣ ነቶም ኣርሒቖም ዝኸዱ ድማ ክንመልስ ዓቕሚ ክበና እዩ። መሰዊእና ሎማዓንቲ ንርእስና የሐዲስና፣ ኣብ ማእከልና መገላገልትና ዝነበሩ፣ ኣብ ማእከልና ዘመርቲ ዝነበሩ፣ ኣብ ማእከልና ጸለይቲ ዝነበሩ፣ ኣብ ማእከልና ሰበኽቲ ዝነበሩ፣ ህይወታት ኣድኪማቶም ብብዙሕ ዝረሓቑ ሰባት ሎማዓንቲ ንዘክር። የሱስ ጎይታ እዩ። ናብ ጸሎት ክንከይድ ኢና። ሃሌሉያ።